ሰላምን ጥዕናን ንዓኹም ይኹን ተኸታተልቲ መደብ ስፖርት፣ ከመይ ቀኒኹም? እዚ ናይ ትማሊ ሰንበት ፕሪምየር ሊግን ናይ ካልኦት ፀወታታትን ሒዘ ቀሪበ ኣለኹ። ሰናይ ምክትታል። ትማሊ ሰንበት ኣቐዲመን ፀወተን ዝጀመራ ክለባት ሌስተር ሲቲ ምስ ኣርሰናል ኣብ ኪንግስ ፓወር ፀወተን ኣካይደን። እዘን ክለባት ኣብ ዝሓለፈ ሰሙን ዝነበረን ፀወታ ናይ ኤውሮፓ ሊግ ሌስተር ተሳዒራ፣ ኣርሰናል ግን ስዒራየን ናይ ፕሪምየር ሊግ ፀወተን ኣሰላሲለን። ክለብ ሌስተር ካብ ዝለዓለ ኣርባዕተ ክለባት ክትውድእ ኣብ ሳልሳይ ደረጃ፣ ኣርሰናል ግን ኣብ መበል 11 ደረጃ ኮይነን ዘካየዶ ፀወታ ንክልቲአን ኣገዳሲ ፀወታ እዩ ነይሩ። ኣብ ፀወታ እምበኣር ክለብ ሌስተር ኣቐዲማ ሸቶ ከተመዝግብ ግዜ ኣይወሰደላን። ሌስተር ሓይሎም ቀሪቦም ላዕለዋይ ኢድ ክሕዙ ድማ ትፅቢት ተገይሩሎም ነይሩ። ፀወታ ግን ኣብ ምጅማሩ ሸቶ ዝተመዝገቦም ተፃወትቲ ኣርሰናል ግን ኣይሓመቑን። ፀወታ ናብ ረብሕኦም ክቕይርዎ ብዙሕ ኣይተሸገሩን። ካብ ሉዊስን ካብ ላካዜትን ቅድሚ ዕረፍቲ ዝረኸብዎን ድሕሪ ዕረፍቲ ድማ ካብ ኒኮላስ ፔፔ ብዝረኸብዎን ሸቶታት ተሓጊዞም ኣርሰናል 3 ብ1 ተዓዊቶም። ኣርሰናል ኣብዛ ግጥም ብሌስተር ተመሪሖም ፀወትኦም ምጅማሮም ኣዝዩ ከቢድ ገይርዎ ነይሩ እዩ። ምኽንያቱ ሌስተር ኣብ ሜድኦም ቀዲሞም ሸቶ እንተረኺቦም ኣዝዮም በዳህቲ ሓያላት ክለብ እዮም። ተፃወቲ ኣርሰናል ግን ካብ ትፅቢት ብዙሓት ወፃኢ ንፀወታ መሊሶም ኣብ ረብሕኦም ከውዕልዎ ክትርኢ ሞጎስ ዝግብኦም እዩ። ኣሰልጣኒ ኣርሰናል ክለብ ኣርቴታ ሽዱሽተ ተፃወቲ ናይ ቀዳማይ ጋንታ ኣብ መቐየሪ መንበር ኣቐሚጡ ንሜዳ ምእታዉ ካብ ደገፍቲ ኣርሰናል ብዙሕ ነቐፌታ ወሪድዎ እዩ። ይኹን እምበር እምነት ኣሰልጣኒኦም ዝተመጠወሎም ዊልያም ኒኮላስ ፔፐን ግን እምነት ኣሰልጣኒኦም ከይዕበሩ ብዘገርም ብቕዓት ንሌስተር ኣህጢሞም ንደገፍቲ ኣርሰናል እውን ብተግባር እምነቱ እኮ ከውሕደና ኢሎምዎም። ብብቕዓት ተፃወቱ ዝተሓጎሰ ዓላማ ኣርሰናል ድማ ኣብ ፀወታ ዝተሰማዓና ሓጎስ ወሰን የብሉን። ዘርኣይዎ መንፈስን ብቕዓትን ድማ ናይ ብሓቂ ናይ ኣርሰናል ፀወታ ሕብርን ናይ ክለብ ባህልን ዘርኢ ምንባሩ ገሊጹ። ኣርሰናል ምስ ዝለዓለ ኣርባዕተ ክለባት ኮይና ክትውድእ ኢዳ ከም ዘይሃበት ዘላ ዘርኢ ፀወታ። ቶተንሃም። ክለብ ቶተንሃም ኣብ ናይ ውረድ ደይብ ጉዕዞ ድሕሪ ምጽንሓ ናብ ናይ ዓወት መንፈስ ተመሊሳ ኣላ። ቶተንሃም ምስ በርሊ ብዝገበረቶ ፀወታ ካብቶም ምቹኣት ዓወታት እያ ኣመዝጊባ። ተፃወቲ ቶተንሃም ፀወታ ክጅመርን ብሸቶታት ክሃድንዎም እዮም ተራእዮም። ኣብ ፀወታ እዚ እቲ ልዕሊ ኩሉ ደሚቑ ዝወዓለ ተፃዋታይ ካብ ሪያል ማድሪድ ብለቓሕ ዘፈረመቶ ጋረዝ ቤል እዩ። ቤል ኣብ ፀወታ እዚ ማዕረ ክንደይ ወሳኒ ምዃኑን ካብቲ ዝዘንቦ ነቐፌታ ሓራ ምዃኑን ዘመስከረላ ፀወታ እያ ነይራ። ጋረዝ ቤል ኣብዚ ፀወታ እዚ ክልተ ሸቶታት፣ ሓንቲ ብልፅቲ ንሃሪ ኬን ዘቐበሎ ኩዕሾ እተን ዝነኣዳ እየን ነይረን። እታ ኣብ መበል 68 ካልኢት ዘመዝገባ ድማ እታ ዝቐልጠፈት ሸቶ ኣብ ፕሪምየር ሊግ ዘመዝገባ ኮይና ተመዝጊባትሉ ኣላ። ንደገፍቲ ቶተንሃም ድማ እታ ናይ ቅድም ዝፈልጥዎ ጋረዝ ቤል ዘዘኻኸሮም ኮይኑ ኣምሲሉ ኣሎ። ድሕሪ ፀወታ ኣብ ዝቐረበሉ ሕቶ ድማ ኣብ ቶተንሃም ምህላው ሕጉስ ከም ዝኾነ ገሊጹ ኣሎ። ቀጺሉ ድማ ነዛ ክለብ ኩሉ ክኾነላ ድሉው ምዃኑ ገሊጹ። በዚ ኣጋጣሚ ድማ ነቲ ብዙሓት ኣብዛ ክለብ ዕጉብ ኣይኮነን ዝብልዎ ዘረባታት ሓቂ ከም ዘይኮነ ኣብሪሁ ኣሎ። ዓላም ቶተንሃም ጆዜ ሞሪኖ ድማ ዝሓለፈ ኣብ ኤውሮፓ ሊግ ዝረኸቦ ዓወት ምስዚ ናይ ፕሪምየር ሊግ ኣብ ልዕሊ በርንሊ ዝገበሮ ስቡሕ ዓወት ደሚርካ ካብ ዝቐነዮ ወጥሪ ብኸፊሉ ተናጊፉ ኣሎ። ጆዜ ሞሪኖ ኣብ ዝሓለፈ መዓልታት ፍልስፍና ኣፀዋውታኡ መዳርግቲ ዘይብሉ ምዃኑ ከም ዝገለጸ ይዝከር። ትማል ሰንበት ካብ ዝተኻየዱ ፀወታታት እቲ ዝዓበየ ኣብ መንጎ ቸልሲን ዩናይትድን ዝተኻየደ ፀወታ እዩ ነይሩ። ኣብ ስታንፎርድ ብሪጅ ፀወተን ዘካየዳ ዓበይቲ ክለባት ቸልሲን ማንቸስተር ዩናይትድን ብናይ ሓባር ዓወት 0 ብ0 ተፈላልየን። እዚ ውፅኢት እዚ ድማ ንክልቲአን ጋንታታት ኣርባሒ ኣይነበረን። ኣብ ፀወታ እዚ ዝኸሰባ እንተነይረን እተን ኣብ ዝለዓለ ኣርባዕተ ክለባት ክውድኣ ዝቃለሳ ዘለዋ ክለባትን ተዓዋቲት ፕሪምየር ሊግ ክትከውን ከም ፈረስ ትጋልብ ዘላ ሲቲን እየን ነይረን። ፀወታ ኣዝዩ ጽቡቕ እኳ እንተነበረ ዝተመዝገበ ሸቶ ዘይምንባሩ ግን ሰሓብነቱ ብመጠኑ ኣጉዲልዎ እዩ። ክልቲአን ክለባት ኣብ መስመር ምክልኻል ሓይለን እየን ቀሪበን። ስለ ዝኾነ ድማ ዝተመዝገበ ሸቶ ኣይነበረን። ማንቸስተር ዩናይትድ ብቶተንሃም 6 ብ1 ካብ ትስዓር ኣንጻር ሽዱሽተ ዓበይቲ ክለባት ፕሪምየር ሊግ ገጢማ ክሳብ ሕጂ ሸቶ ኣይመዝገበትን ዘላ። ቸልሲ ድማ ብቶማስ ቱኸል ካብ ትስልጥን ኣትሒዛ ክሳብ ሎሚ ስዕረት ኣይቀመሰትን ኣላ። ኣብ ፀወታ መዛረቢ ኣርእስቲ ኮይኑ ዘሎ ጉዳይ ናይ ክንፊ ተፃዋታይ ቸልሲ ኦዶዮ ብኢዱ ዝተንከፋ ኩዕሶ ዳኛ ዕሽሽ ኢሉ ዝሓለፋ እያ ነይራ። ሶልሻየር ድማ በዚ ውሳኔ ፈጺሙ ኣይተሓጎሰን። ኣሰልጣኒ ማንቸስተር ዩናይትድ ነዚ ጉዳይ ሸለል ኢሉ ዝሓለፈ ዳኛ ውሳኔኡ ከም ዘይተረድኦን ፍጹም ቅላዕ 100% ከም ዝግብኦም እዩ ኣምሪሩ ገሊጹ። እዚ ውፅኢት ንዩናይትድ ካልኣይ ደረጃ ዓቂባ ንሌስተር ሲቲ ብ1 ነጥቢ ጥራሕ ቀዲማ ካብ ማንቸስተር ሲቲ ድማ ብ12 ነጥቢ ክድሕር ገይርዋ ኣሎ። ብጀርመናዊ ቶማስ ቱኸል ትምራሕ ዘላ ቸልሲ ድማ ኣብ ሓሙሻይ ደረጃ ትርከብ። ኣሰልጣኒ ዩናይትድ ኦለ ጋነር ሶልሻየር ንሲቲ ከርክቦም ኢዱ ከም ዘይሃቡ እኳ እንተገለጸ፣ ኣቃውማ ሲቲ ርኢኻ ግን ምስ ተፈታቲናቶ ዘላ ጉዕዞን ካብ ባይታ ዝረሓቕ ግምት እዩ ክበሃል ይከኣል። ካብ ፕሪምየር ሊግ ከይወጻና ሊቨርፑል ምስ ሸፈልድ ዩናይትድ ዝገበረቶ ጸወታ 2-0 ብምስዓር ናብ ዓወት ተመሊሳ ኣላ። ኢንተር ሚላን። ኣብ ሰሪኣ ምስ እንምልከት ክለብ ኢንተር ሚላን ምስ ጀኖዋ ጸወታ ኣካይደን 3-0 ብምዕዋት መሪሕነታ ቀጺላቶ ኣላ። ዝሓለፈ ሰሙን ናይ ደርቢ ዓወታት ጸንቢላ ከይጸገበት ናይ ዓወት ደጊማ ክትርከብ ንጽዋእ ሰሪኣ ዘለዋ ጽምኣት ማዕረ ክንደይ ተዓጢቓትሉ ከም ዘላ የርእየካ። ኣብ ጸወታ እዚ ደጊሙ ደሚቑ ዝተረኣየ ተጻዋታይ ቤልጂማዊ ሮሜሉ ሉካኩ እዩ። ጸወታ ኣብ ጀሚሩ 1 ደቂቕ ከይመልአ ሸቶ ከመዝግብ እዩ ተራእዩ። ሉካኩ ኣብ ጸወታ እዚ ንወዲ ጋንታኡ ዳርሚያን ከሺኑ ዝሃቦ ኩዕሶ እውን ናብ ሸቶ ቀይርዋ እዩ። ሳልሰይቲ ሸቶ ድማ ካብ ናይ ቅድም ወዲ ጋንትኡ ነበር ኣሌክሲስ ሳንቼዝ ሸቶ ዝረኸቡ ኣዝዩ ድልዱል ዓወት ኣመዝጊቦም። ሉካኩ ንብሉጽ ኣመዝጋቢ ሸቶ እውን ምስ ክርስቲያኖ ሮናልዶ ኣብ ምጥምጣም እዮም ዝርከቡ። ይኹን እምበር ሮሜሉ ሉካኩ እዚ ውድድር እዚ ቀዳምናይ ዕላምኡ ከም ዘይኮነ ተዛሪቡ ኣሎ። እዛ ብኣንቶኒዮ ኮንተ ትምራሕ ዘላ ክለብ ንሰሪኣ ክትዕወተሉ ከም ትኽእል ዘርእየካ ብዙሕ ረቋሒታት ክጥቀስ ይከኣል እዩ። ይኹን እምበር ምስ መወዳድርታ ዘለዋ ገፊሕ ፍልልይ ስለ ዘይኮነ ልብኻ መሊእካ ክትዛረበሉ ኣየኽእልን እዩ። ካብ ሰሪኣ ከይወጻና መቐናቕንታ ዝኾነት ክለባት ሮማን ሚላንን ትማሊ ኣብ ዝገበሮ ጸወታ ሚላን ኣብ ልዕሊ ሮማ 2-1 ተዓዊታ ኣላ። በዚ ኣጋጣሚ ጌራ ድማ ንኢንተር ኢደይ ኣይህብን እየ ዝብል መልእኽቲ ኣሕሊፋትላ። ጸወታ ሰሪኣ ክሳዕ መወዳእታ ምግማቱ ከጸግም እዩ። ክቡራት ኣፍቀርቲ ስፖርት፣ ንሎሚ ዝበልናዮ ዜና ስፖርት እዚ ዝተኸታተልኩሞ እዩ ነይሩ። ካልእ ትሕዝቶ ዜና ስፖርት ሒዝና ክሳብ ንራኸብ ሰላም።